መበል አብ መበል 27 ዙርና ኢትዮጵያ ፕሪሚየር ሊግ ጨዋታ በምክንያት አመንጎ ኢትዮጵያ ቡና መቀለ 70 አንደርታ ተፈጠረ። ጎንጺና ኢትዮጵያ ፕሪሚየር ሊግ ተጠውይሎ እሱን ሄፈለጥዩ አመንጎ ፌዴሬሽን ለተፈላለዩ ውሳኔታት ለሐለፈ ጻኒሁ አመወዳታ ጨዋታ ጠጦ ክብል ዝገበረ ፌዴሬሽን ከሆነ ስለዚህ ተአካል ስለዚህ ተአካል ሐዚ ጨዋታ ተተኻይዱ ካማ አመል ዳለ ሆነ ከካይዲ ፍልዩ ኢሉ ብዙ ምክንያት አብዱ ሰባ ስቴዲየም በኸፈት ከነ ጨዋት ይወስኑ በመሰረት አሽዑኽ ተማለጽ ነርና ተውሳነ ተክለ ነበረ ግን ታይኒ ጎሪና ከነውጋ ይሰለና ተሐደ በተረጋጋሚ ወጻውን ይጽፍና ሰለሎ ተወሰነውን ሆነ ተዋይሉ መቀለዝ አንዳታ ዋንጫ አይተወስድ ተፈላል አንቀፋታት መፍጣር ለዓለም መስለል ሆነ ብሱ ከፍቱ ፕሪሚየር ሊጉን ተንወጽ ተነቋጽ ብል ሐሳቡን ተላይል ነሩ መንጎ ድህር ብዙሕ ምን ንግጋር ክንቀጽል ሀምለለና ኢና ተስማምዒና ወመሰረት ንሕ ንቀጽል ኮይና ምስ ኢትዮጵያ ቡና ንገብሮ ጨዋታ ብባህሪኡ ወሳኒ እዩ ስለዚህ ሓደት ነጥብ ወሳኒ እዩ ካልኣይ ናይ ኢትዮጵያ ቡና ኣብ ሜዶ ምስል ኮነ ናይቶም ደገፍቲ ባህሪ ናይቲ ጋንታ ባህሪ እውን ስለንፈልጥ ተጫዋቶና ፅቡቅ ነጥብ ሒዞም ክወፁ ተኮይኖም ክስዕሩ ተኮይኖም ናይ ግድን ደጋፊ ከለዎ ልበል ስምዕነት ኢና ተስማምዒና ብመሰረት ብዙሕ ደጋፊ ሒዝና ናብ ኣዲስ ኣበባ ተጓዒዝና ኣብ ኣዲስ ኣበባ ብዙሓት ተጋሩ ያው ተሓባቢሮም ተፀዋዊዖም ላፍቲ ስቴድየም መፂኦም ማለት እዩ። ቅድሚ እቲ ጨዋታ ምጅማሩ ንእሽተይ ጎንፂ ኣብ መንጎ ደገፍቲ ኢትዮጵያ ቡና መቐለ 70 እንደርታ ተፈጢሩ ነይሩ። ምክንያቱ መእተዊ በሪ ናይ መቐለ 70 እንደርታ ብታሕቲ ወገን ስለ ዝነበረ ካብቲ ዋና ፅርጋ ናፍቲ ታሕተዋይ በሪ ንምኻድ ኣሕልፉና ይነሕልፊ ዓይነት እዩ ምክንያት ዳሓር ተሎ ናይቲ ደጋፍቲ ማሕበር ኣመራርሓ ምስ ተነፀ ተኣካል ብምትሕባር እቲ ጎንፂ ጠጠው ክብል ኮይኑ እዩ። ያው እቲ ጨዋታ ተኻይዱ ኣብቲ ሜዳ ጋንታ መቐለ 70 እንደርታ ለሓሸ ጨዋታ ለሓሸ ጎል ዕድል ናይ መፍጠር ኣጋጣሚታት ነይሩ ብቻ 0-0 ብዝኾነ ውፅኢት እየተወዲዩ ካብኡ ናፍቲ ደገፍትና ዝዓረፍሉ ከባቢ ክንኸድ ናትና ድሌት እክቢልካ ምኻድ እዩ ነይሩ። እክቢልና ምኻድ እንደሌለ ዋና ምክንያት ምስቲ ናይ ቡና ደገፍቲ ነበረ ፀገም ንምቕራፍ ዋላ ዝተገበሩ ነገራት ኣለው ግን መልዩ ተቐሪፉ እዩ ምባል ስለለይከኣል ዳሓረፍቲ ሜዳ እውን ተወሰኑ ምልክታት ስለዝነበሩ ዝኾነ ጥቕዓት እውን ከይበፅሕ እክብና ክንኸደልና ዝብል ሓሳብ ኣቕሪብና ብወገንቶም ፌደራል ፖሊስ ተኣኪብካ ምኻደ ይፍቀድ ልብል ነገር ስለዝልዕሉ ኣብ ከባቢ ናኒ ህንፃ ኣኪቦም 20-20 ሰባት ኮይና ክንኸድ በቲኖምና ወመሰረት ሓደ ጫፍ ኣብ ናኒ ህንፃ እናሃለየት ሓደ ጫፍ ኣብ ከባቢ ባምቢሲ ነይሩ እቲ ደጋፊ ተበታቲኑ እዩ ናብ ከባቢ 22 ይኸድ ነይሩ። ዘን ብዙሕ ደጋፊ ኣብ ከባቢ 22 ምስ በፅሐ ኣብ ድሕሪት ኣብ መወዳእታ ከባቢ ነበሩ መናእሰይ ኣብ ኣክሱም ሆቴል ካብ መከላከያ ሰራዊት ካብ ፌደራል ፖሊስ ካብ ክልል ፖሊስ ተወፃፅኡ ብዙሕ ሓይሊ መፂኡ ጠጠው ክብል ገይሩ ከባቢ 380 መናእሰይ ኣው ኣኬቦም ዝናብ ነይሩ ቁሩ ነይሩ ሸዓይቱ ጫማ ክነውፅእ ገይሮም ብዝተፈላለያ ናይ ወታደር መካይን ብኦራል ኣይፋ ዝኾነት ፅዕነት መኪና ገለጋ ኣኪቦም ናብ ኣዲስ ገበያ ከባቢ ናብ ማእከላዊ ብዝበሃል ዝፍለጥ ናብ ኣዲስ ኣበባ ፖሊስ ኮሚሽን ወሲዶምና ኣፍቲ ግራውንድ ንከባቢ 3 ሰዓታት ፀኒሕና ምሸት ከባቢ ርዕ ጎደል 6 ምስ ኾነ 10-10 ናፈለዩ ኣብቲ ውሽጢ እትዮም ፎቶግራፋት ገለ እናሰኣሉ ካብዚ ከባቢ 350 ደጋፊ ላይቐምዎ በለይ ምንም ትራንስፖርት በለይ ምንም ገለ በቃ ለይቲ ፍዱ ኢሎምና ርሑቕ እዩ ነይሩ ካብ ኣዲስ ገበያ ናብ 22 16-17 ናለይቲ መብዛሕትኡ ደጋፊ ደሞ ብዙሕ ሰንቲም የብሉ ኦልሬዲ ናብ ጉዕዞ እውን ይዳለስ ስለዝነበረ ያው ሓደ መንጎ ናይቲ ጋንታ ቦርድ ኣሰልጣኒ ስራሕ መካየቲ ገለ ተሓባቢሮም ናይ ዓቕሞም ገይሮም እቲ ደጋፊ ናብ ከባቢ 22 ክጓዓዝ ዝገበርናሉ ኩነታት እዩ ደሎ። ንምንታይ ኢና ተኣሲርና ንምንታይ ኢና ተሓፊስና ከይድና ዝብል ነገር መጀመርያ ከባቢ ረብሽኩም ኢኹም ኩሻኣብ ሰሪሕኹም ብዙሓት ናይ ፖለቲካ ቃላት ተናጊርኩም ኣነ ወያነ እየ ኢልኩም ኣነ ጌታቸው ሰፋ እየ ኢልኩም
ወያነ ሰርፈ ከተማ ገለልሁም ለብል ይወል አለሩ ወመሰረቱ ሹአብ ሰሪህ ኃይልካ ሰብ ኢሰበ ኢሰሪ ተናገር ኃይልካ ሰምሳር ለክዕዲ ይኾነ ይስልተለካ ትኹንታ ተዓምለ ሐፈይ انا محمد رجاف محمد مرحا دخلنا له علامه سبورتي ترجافي كاو سبورت وصل هنا وخالي بوليتيكا قال لك درس غداي كاتل ولبنتي هنا ما حلونا مع اجنده حزنا هنا خدنا قلت امي دوا صاير له هنا كرا سنتناجر هاي الخامس صار قلت زي وين نوبل ترجافونا هم عند درس غداي تزياتي يزمرت قناتو اوريدي كلير يزغد العلامه هون تودنا العلامه هون فلوتيو جنمتاي شاب صريحهم تتناجيلهم الغام صار لك هنا لك عليه مهال نير ساو بوليس كوميشن كوميشنر لما كنت بدنا تمو اذنوا ركوماندراتون برغامي نجرنا يم دخل اخرنا هنا دن تبعته مشتي اسرائيل شان دي 7 افت ماكلاوي حدد ما 6ኛ يلبحال بوليس تابع حضروا جيرمهم ከአሁን ጎጀምሩ በጣም ብዙ ምንቅስቃስ ገርና ለኢትዮጵያ ፌደራል ፖሊስ ማራሃና ምክትላቶም ናብከንቲያ በጽፈት ናብናክል ፖሊስ ኮሚሽን በጽፈት ናይ ፌደሬሽን አካላት ናብና ሰላም ሚኒስተር ናብዙ አካላት ናገም ደግፍት ማህበር ብቱ ቦርድ ትጋንታ ወነብልና ተንቀሳቀስና በመሰረት ለከባቢ ያውልተ ማልቲ አሲሮም ቱማሊ ማለት ረቡዕ ሐሙስ አሰር ሻንተ ሰባት በሊሶም ሰሊደሞም በተመሳሳሊ ሰዓት 3 ለተሐደ ንበይን ውስጥ አሰር አሸናፊ ዝባል ናይ ማህበር ደገፍት ጋንታ መቀለ ሰባ አንደርታ ናይ አዲስ አበባ ጨንፈር በተሐበርት ኮሚቴ ሐደ ማርሃዩ ሐደ ንቁህ ተሳትፎ ለገበረ ማርሃዩ ንዑፈሉም ናብ እስር ቤት ናብ ፍርድ ቤት ተቀርበሞ ለቀረበሉ ምክንያት ሽጉጥ ሒዞ ፋሪሕና ገለል ብል እዩ መሰረቱ ናይ ፈጠራ ክስ እዩ እንታይ ናሁም ኢልና ካብ ንጉስ ዓሰለስተ ጀሚሩ ኣነ ኣሸናፊ ባሕሪ ኣየርና ሓደ ኣጋጣሚ ብዛዕባቶም መንጎ መቕረስ ኣንደርታ ናይ ኢትዮጵያ ቡና ተገበረ ምክክር ኣመልኪቱ ብሬድዮ ላይቭ መግለፂ ንህብ ስለዝነበረና ኣብ ፕሪማች ኣኼባ ላ የወኪሉ ከኣቲ ኣነ የነጊረዮ ስለዚ ካብ ርዕ ሰዓት ጀሚሮ ኣብ ስተድዮም ውሽጢ እዩ ነይሩ ስለዚ ናብ ስተድዮም ተኣቲ ታይ ዓይነት ፍተሻ ይግበር ገለው ዝበሃል ግልፂ እዩ ባይዘወ ጫማ ውፅኦም እዮም ይፍትሹ ነሮም ኣሽም ባይ ሽጉጥ ዝኣክል ዓብይ መሳርሒ ጫማ ከይተረፈ ውፅኦም እዮም ይፍትሹ ነሮም ና ኣብም ዓይነት ነገር የገበረይ እዚኣ ለይ ምኳና እውን እቶም ናይ ፀጥታ ኣካላት በዕሎም እቶም ናይ ፖላይስ ኮማንደራት እቶም ናይ ኢትዮጵያ ፌደሬሽን ሰባት እና እቶም ናይ ኢትዮጵያ ቡና ኣመራርሓ በዓልና ክንምስክሪና እውን ኢሎም እዮም ቆልዓ እዚ ካብ 4 ሰዓት ጀሚሩ ምሳና እዩ ውዒሉ ልብል ነገር እነሱ ብሽጉጥ ኣፋሪሓ ንትራፊካት ገለገለ ብምክንያት እዮም ከዝሰምዎ እቲ ዝኸሰሰ ኣካል ዝሓሸ ጭብጢ ሒዙ ክመፅእ 15 መዓልቲ ክበሃወ ጠየቁ እንቲ ዳኛ 5 መዓልቲ ጥራሕ እውን ዕድ 18 ቆፀሮ ተታሒዙ ማለት እዩ ሓሎም መዓልቲ ንግሆ ፖላይስ ናብ መንበር ገዝኡ ከይዶም ፈተሻ ይገብሩ ምንባሮም ምንም መግነየዎ ነገር ለየሎም ምኳኑ እውን የደለቱ ሓበሬታ ዘን ሎም መዓንቲ ንጎ 6 ካብቶም ኣሲሮም ነበሩ 11 ካብቶም ዝቀሪ 11 ቶም 6 ንጎ ተሰዲዶም ቶም 4 ድማ ድሕር ሰዓት ተሰዲዶም እኒሆ ማለት እዩ ስለዚ ኣብ ማእከላዊ ዝተኣሰረ ናይ መቐለ ሰብ ኣንደርታ ደጋፊ ብስፖርት ምክንያት ተኣሰረ ናይ መቐለ ሰብ ኣንደርታ ደጋፊ የብልናይ ሓደ ከዚ ኣሸናፊ ኣብ 6ኛ ፖሊስ ጣብያ ለሎ እዩ ማለት እዩ እዚ ብድምር ትረአተሎ ያው ተደጋፊ ስፖርት ክደግፍ ይኸይሉ ልዕሊ 1000 ኪሎ ሜትር እየተጓዓዙ ይኸይሉ ግዚኡ ገንዘቡ ጉልበቱ እየጥፍዩና ከምዚ ዓይነት ዝወረደ መንግልታዕ ክበፅሖ ይግባእ እዩ ነይሩ ዝብል እምነት የለና ደጋፊ ማሕበር ስለዚ ተወሰደ ነገር ተገበረ ነገር ከም ደጋፊ ማሕበር ይንቀበሉ ምክንያቱም ገለገሊኡ ፖለቲካዊ ትሕዝቶ ስለ ዘለዎ ናይ ፖለቲካ ድሌት ናይ ፖለቲካ ህልኾም ወይም ፅልኦም ወይም ገልኦም ፖለቲካዊ መንገዲ ክዋፅዎ ዳ ይግባእ እምበር ትግራዊ ስለዝኾንካ ንስፖርት ኢልካ ብምኻድካ ከምዚ ዓይነት ነገር ክገተ ተቐባልነት ኣለዎ ኢለ ይሓስብ ከም ደገፍቲ እውን ንቅድሚት እውን ክማረሉ ዝግበአና ካብቲ ዝኽርናሉ ዓላማ ኣፀኢ ኣብ ዘለዎ ነገራት ምንጣፍ እውን ብባህር እዩ ዘምፅኦ ዓብዪ ትርጉም እውን ስለዘየለ ያው ትምህርቲ እውን ክንወስደሉ ዝብል ነገር እዩ እዚ ብዘጋጣሚ እዚ ኣብ ዝነበረ ና 3-4 መዓልቲ ምንግልታዕ ብዙሓት ኣካላት ኣብ ጎንና ነይሮም እዮም መንግስቲ ትግራይ ፅቡቅ ሓጋዚ እዩ ነይሩ ብፍላይ ካብ ምክትል ርእሰ ምምሕዳር ደብረፅዮን ጀሚሩ ናይ ፀጥታ ኣመራርሓ ናይ ጉዳይ መናእሰይ ናይ ፌደሬሽን ኣመራርሓ ናይ ከተማ መቐለ ምምሕዳር
ወንጹ ቦይ ማጊዞምና ዘብዘጋታም ዚ ከመስገደሊ ተወሳኺ ኣብ ኣዲስ ኣበባ ኣብ ተፈላለዩ ናይ መንግስቲ ስራሕ ልግነ የተጋሩ ናይ ኣዲስ ኣበባ ምክትል ከንቲባ ናይ ሰላም ሚኒስተር ዴኤታ እዚኣቶም ፅቡቅ ድጋፍ ገይሮምና እዮም። ሎሚ ውን ከመስግን ይደሊ ኣብ መቐለ ይኹን ኣብ ኣዲስ ኣበባ ልግነ እዩ ብዙሓት ቅዱሳት ፈተውቲ ጋንታ መቐለ ሰብዓ እንደርታ ሰብ ሃፍቲ ደቶም መናእሰይ ኣብ ችግሮም በፂሖም ትራንስፖርት ዘድሊ ሓገዝ ንምግቢ ንገለ ዘድሊ ድጋፋት ይገብሩ ዝነበሩ ተፈላለዩ ኣካላት እውን ብዘጋጣሚ እዚ ከመስግን ይደሊ ማለት እዩ። ብኣብርኡ ናይ ጋንታና ቦርደ መራሓ ይኹንቲ ናይ ደጋፊ ማሕበረ መራሓ እውን ኣብዚ ጉዳይ እዚ ያው ሙሉእ ግዜ ብምሃብ እቲ ኩነታት ኣብ ጫፍ ክበፅሐ ምግባር ዝገበሮ ነገር ብዘጋጣሚ እዚ ከመስግን ይደሊ ማለት እዩ። ሕዚ ናይ ኣሸናፊ ጉዳይ ዝቀርየና ኣብቲ ክሱ እውን ስኢሉ ካብ ቀያይርዎ ዝደልይዎ ነገር እውን ኣለና እሱውን እስካዕ መጨረሻ እስካዕ ዝበፅሕ ከምታ ኣብቲ ኩሎም ተኣሲሮም ናሃለዉ ብሓደ ድምፂ ተሓጋጊዝና ከምተጋሩ ዝተንቀሳቀስናዮ ሓውና ኣሸናፊ እውን ንስፖርት ዕብየት ነቲ ጋንታ ዝሓሸ ውፅኢት ይደክም ዝነበረ ሓውና ስለዝኾነ ዝተኸስለብዎ ዘሎ ተግባር እውን ዘይፈፀሞ ስለዝኾነ እስካዕ ዝወፅእ እቲ ዝነበረና ፃዕሪ ኣሓይልና ክንቅፅሎ ብዘጋጣሚ እዚ ፃውዒተ ክቐርብ ይደሊ። ሕዚ ብዙሓት ፈተናታት እዮም ዝገጥሙና ዘለዉ ብወገን ፌደሬሽን ደጋፊ መንግልታ ኣሎ ይብሎምቶም ጨዋቱ ኣብቲ ዳይነት ምስቶም ኮሚሽነራት ብዙሕ መንግልታ ኣሎና ሕዚ ኮኸ ትሪኦ ተለካ ካብተን ቀረየን ዘለዋ ጨዋታ ካብተን ንዋንጫ ዕድል ዘለዎን 3-4 ክለባት ብጣዕሚ ዝሓሸ ዕድል ዘለዋ መቐለ ሰብዓ እንደርታ እዩ። ስለዚ ብኣንፃር ናይ መጋጥምቲ ጥንካሬ ይኹን ብኣንፃር እቶም መጋጥምቲ ነቲ ውፅኢት ዘለዎም ድሌት ወይ ደሞ ፍቶም ጋንታ ዘህልዎ ወሳንነት ትሪኦ ተለካ ብጣዕሚ ዝሓሸ ዕድል ኢለ ኣለና። ስለዚ ዋንጫ ዓመት እዚ ናይ ጋንታ መቐለ ሰብዓ እንደርታ እዩ። ዝኩሉ ፃዕሪ ዝኩሉ ገልጣዕታዕ እውን ብዋንጫ ከምንክሓስ ሰብ ሙሉእ እምነት ኢና። ስለዚ ኣየኹምና ኢና ሓይልና ኣለ ሓደ ታንክዩ ብኸ